ሰላም ሰላም። ሰላም ሰላም። ጥዕና ሃሊ ደቂ ዓበይቲ፣ ሃመይ እኒኹም? ሎማዓንቲ ካብ ንሪኦም ፕሮግራማትና ዝሓፍትና እዚኣ ትሪእዋ ኣለኹም፣ ዓርካ ሙቕ ማይ ኣፍሲሳትላ እኒኣ ላብ ገጻ። ብምንታይ ምኽንያት እዩ፣ እንታይ ኮይና ገ ኣፍሲሳትላ ዝብል ብሓደ ኮይና ንሪኦ ክኾን እዩ። ከምኡ ድማ ኤርትራና ሱዳን እዮም ሓስዮም ዝኾነ ነገር ይገብሩ ኣለዉ። እዚ ብሓደ ኮይና ንሪኦ ክኾን እዩ። ከምኡ ድማ ኣብ ኣላማጣ ፖሊስ ድንገተኛ ብዝገበሮ ፍተሻ ብጣዕሚ ዝገርም ነገር ተገንዩ እኒኦም ብፍተሻ። እዚ ብሓደ ኮይና ንሪኦ ክኾን እዩ። ከምኡ ብዛዕባ ቢትያና ሓፍትና ዝወፁ ኣለዉ ነገራት እኒኦም። እዚ ብሓደ ኮይና ንሪኦ ክኾን እዩ። እዛ ሰብ እዚኣ መን እዩ ቀቲልዋ? ሞይታ እያ ተገናኛ ይበሃል ኣሎ። ብዛዕባ እዚ ብሓደ ኮይና ንሪኦ ክኾን እዩ። ከምኡ ድማ ጀነራል ጉዕሽ ላብ ኣርሚ 15 ተመሊሱ ዝበሃሉ ወግዕታት እኒኦም። እዚ ሓቂ ድዩ ሕሾት? ብሓደ ኮይና ንሪኦ ክኾን እዩ። ከምኡ ድማ እዞም ኣሕዋትና እዚኦም የእውዩ ኣለዉ። ኣብ ኣዋት እዮም ልግነዩ። ከምኡ ኮይኖም ኣብ ኣዋት እኒኦም። ንምንታይ የእውዩ ኣለዉ ዝብል ብሓደ ኮይና ንሪኦ ክኾን ደቂ ዓበይቲ። እዚ ብቻ ይኾነ፣ ሎማዓንቲ ፕሮግራምና ስፍሕ ዝበለ እዩ። ኣንጀሊና ጆሊ ለ ታቱ ብዛዕባ ኢትዮጵያን ብዛዕባ ኣዲስ ኣበባ ንቅሳት ተሰሪሓ እኒኣ ኣብ ኢዳ። እዚ ለታ ኢሉ ብሓደ ኮይና ንሪኦ ክኾን እዩ። ክሻብ መጨረሻ ምሳይ ጽንሑ ደቂ ዓበይቲ። ሰላም ጥዕና ደቂ ዓበይቲ፣ ሃመይ እኒኹም? ብጣዕሚ ፍቱኩም ምናምን ተኸታተልቲ ደሓና ዲኹም? እግዚኣብሔር ይመስገን ብጣዕሚ ደሓና እየ። ቻናል እንድሕር ሓደሽቲ ኮንኩም ኣነ ናታል ኦጀ ይበሃል። እንኳዕ ላ ቻናል ብደሓና መጻኹም ደቂ ዓበይቲ። ሰብስክራይብ ገይርኩም ናብ ሎማዓንቲ ቪድዮና። ፍትሐ ነገሥት መዳበርያ። ኣታ እዚኦም ለደቅኻ ድዮም? እዚኦም ክልቲኦም ደቀይ እዮም። ኣብ ጽቡቕ ግዜ ለወለድክዎም ደቀይ እዮም። መዳለይ ኢኻ ግን ወደይ፣ መዳለይ ኢኻ። እንታይ ገይረ? እንታይ እቲ ሓደ ቀጢን እቲ ሓደ ረጒድ። እሞ እንታይ ገይረ ኣዳልየ ኣነ? እቲ ቀጢን እንታይ ዲኻ ተብልዖ? እንጀራ። እቲ ረጒድ ኸ? ልኡለ እንጀራ። እንታይ ኮይኑማ ረጒዱ? ልኡ መዳበርያ ንውስኸሉ ኢና። መዳበርያ ተለይ ትበልዕ ሕንዚ ምነገሩኻ ነይርካ። እና ለኣና ለመዳበርያ ተሃሉ ትትበና። ናብ ዝቐጢኖ ድኻ ለመዳበርያ ተትዎ። ነገሳ። ዶሚና። ኧረ ሕሞ ክተጀንጀኒ። ጀንጀኒ ለህደግ። ኧረ በይዛኺ ጅንጀን ኣይስምዕን። ኧረ ሕሞ ክተጀንጀኒ። እዛ ጥቕስ ዘይተብልና ኣጋርድዮ። ኧረ ጅንጀን ኣይስምዕን፣ ተቐበልኒ። ኣጋርዲ ኢሎም ኣብ መጨረሽኡ። ኧረ ምእንተ ኣይክለደን ኢኻ ግርስ ክለድ። ኧረ ጅንጀን ኣይተቐበልኒ በይዛ። ወድኹም ኣውጪጭና ልስኹም ውስጥ ዜና ጀንለኹም ድዩ? በስመ አብ ወመንፈስ ቅዱስ። እንታይ ታዚ? ቀልብኻ ትገፈፍ ይርግምቲ። ቀልብና ግፍፍ ኣቢልና። ዋ፣ እንታይ ታዚ መኪና? ተሰሎጅ። ተሰሎጅ። ሓቆም እዮም። እዚኣ ቴክኖሎጂያ፣ ቴክኖሎጂያ እዚኣ። ቴክኖሎጂያ፣ ኣሻደንሃ ቴክኖሎጂያ። ውይ፣ ወቐደማ ኸይቲ ኣታ ጽቡቕ ምቅርተይ። Oh my God! ዋው! ሰይ። ሰይ። ኩት፣ ኩት፣ ኩት። ኣታ ኩት። ኣታ ኩት። ወዲ ርግምቲ ኩት። ሓሳብ ከወድቀ ይመጽእ። እሺ፣ ስኽለት ትብላ እዛ ቪድዮ። እንተ ኩሉ ነገርኻ ግን ሲልኸስ ምቅርተይ ትፈልጦ ሰብ ታሊኹም ደቂ ዓበይቲ በይዛኹም ንገሩኒ ኣድራሻ ገለ መላ። ምሳኻ ቂም ዘለዎ መምህር ተምህረካ ተሎ። እሺ። 10 ክድመር ሓሙሽተ ትጎድል ሓሙሽተ ክንደይ እዩ? ኣብዚኣ ቲቸረይ። እሺ፣ ኣርሲዎስ ክመልሲ። 20። ጎበዝ፣ ኣቲ ጅግና፣ ጎበዝ እኮ ኢኺ ንስኺ፣ ጎበዝ። ኣረ ቲቸር 10 እዩ። መንስ ጠይቕካ ኢታ? መን ንዓኻ ጠይቕካ ተቐሊል? እንዲያም ስማዕ፣ ኸዚ ክጥይቐካ ኣይትመልሳ ብቻ ብዚኣ ይነግረካ ኣለዎ። ቀደም ናይ ኣለ ኣባ ነጋ ዝነበረ ደርሆ መን ይበሃል ሽሙ? ኣረ ቲቸር፣ እንታይ ዓይነት ጥያቄ? እንታይ ይፈልጥ ኣነ እዚ? እዚ ጠፊእካ ኣታ ደደብ። ና። ባይ፣ እዛ ነገር እዚኣ። ኸዚ እውን ተኸታተል። ኣለበለዚያ ብዚኣ። ቲቸር፣ ኣነ ክምልሳ። እሺ፣ ኣርስዋይ፣ መልሲ። እሺ። ኩኩናይ። ነብሪ ኢኺ ብሱር ስኺ፣ ነብሪ። ኣረ መምህር ብጣዕሚ ኢኻ ተሽቋልጥ ማለት እዩ። ቀደም የስታውስ ቆልዑ ተኾይና መምህር ናብዚ ገይርና ነይሩ። ዝኾነ ችክ ነይራ ቀይሕ ቆልዓ ዋይ ክፎት እያ ሪኦኹም ኣይትፈልጡ። ዝኾነ ነገር ተመፂኡ ኢለ ከደቃ፣ ዝኾነ ነገር ማለት እዩ። ዝኾነ ሓቂ፣ ዝኾነ ሰብ ምረፁ እሞ ዝኾነ ልኸደልኩም ግዛ ሓቂ ይበሃል ነይሩ። እሳ እዩ ባዕሉ ልመርፀልና። ባዕሉ በቃ እሳ ተሸክም ሰጎ ዘና ለማ ላይ ሕዝዋ ልኸድ ነይሩ። ኣምሃራና ሃም ትገብሩ ግን ዕረፍ። ትሸጡ ግን ንኣኹም ግን ክብሪ እኒአና እዩ። ንዓቐት ዘይኮነስ ክብሪ እኒአና እዩ። ሄይ ጋይስ፣ ከምዚ ዓይነት ጥበብ ካብ እንስሳ ብጣዕሚ እዩ ዝገርም። እዚ ትሪእዎ ዘለኹም ነገር ሰብ ከይጠልቕ ፋሕጨርጨር ዝብል ዘሎ ይመስል፣ ግን ኣይኮነን። መንማ? ሓርገጽ እዩ፣ ንሰብ ይሽውድ እዩ ዘሎ። ተገልቢጡ ኢዱ ንላዕሊ የውጽእ እሞ ሰብ ድማ ሰብ መሲልዎ ክረድኦ ዝኣተዎ ይብላዕ ማለት እዩ። እዚ ሓራግፅ ካብ ኢንዶኔዥያ እዮም ዝርከቡ። ከም ዝምቸየኩም እንተኾይኑ ፎሎ ምግባር ከይትርስዑ። ፒስ። ቴክኖሎጂያ። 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 እዚ ቴክኖሎጂያ እዩ በቃ። ከምዚ ዓይነት ጥበብ ተራእዩ ይፈልጥ እዩ። ካብ እንታይ ገብረካ ቅርጥፍ ሰብ ሞይ ሰብ ኣትዩ ኢልካ ተድሕን ትኣቲ፣ ባዕልካ መድሐኒ ሰብ ትእልሽ ትጽውዕ። እዚኣ እንታይ ትበሃል? ኑሮ በዘዴ። እዚኣ ናብራ ብዘዴ፣ ናብራ ብጥበብ። ሲስተም ሓበሻ ብካሻ። መን ነጊሩ ይኾን ግን ሰብ ነገሩ ንሓበሻ ዘሎ ህሉ ይኾን እዩ። ካብ ንሓርገጽ ንሓበሻ ማለት። እዚኣ እንታይ ትበሃል መሲልኩም? ቴክኖሎጂያ እያ እዚኣ። ቴክኖሎጂያ፣ ኣሻደና ቴክኖሎጂያ። በቃ እዚኣ ቴክኖሎጂ እያ። በቃ ሲስተም ሓበሻ ብካሻ። ኑሮ ብዘዴ በቃ። ድጊም ኤሊፍሊ ገዛ እኹ ጉቺ ግዛዕ ላልካ ምጭናቕ የድልየካ። እዚኣ ኣብ ሲስተም ጌርካ ጥቀም፣ ናብራኻ ተቕልል። ዋው። ዋት? እንታይ ታዚ? ኧረ መድሃኔ ዓለም። ኧረ መድሃኔ ዓለም። እንታይ ዝፍጥነት እዚ በቃ። ስእልኻ ኣልትራ ክኾን እዩ፣ ኣልትራ ፕሮ ማክስ ገለ ሃማ ክኾን እዩ፣ ስለዚ በዓል ልምዲ ክኾን እዩ፣ ስለዚ ናይ ኣእምሮ ሕሙማን ትሕክም ከለኻ። ነርስ፣ እቶም ተሓከምቲ እስኪ ጸውዕለይ። እሺ። እሺ ተሓከምቲ፣ እዛ ገዛ እዚኣ ዝኸፈታ ንገዝኡ ክኸድ እዩ። መፍትሑ እዚኣ እኒዋ፣ ሓደ ሓዲኹም እንኩም ተሲኹም ክፈትዋ። ኣረ፣ ወረ፣ ወረ፣ ካቲ ብራዘር፣ ባይ። ኣንታ ሕሽዎ ግዲ። እንታይ ይስሓበካ ኣሎ? መፍትሒ ምሳይ ኮይኒ። መምህረይ፣ እዚኦም ሰባት እዚኦማ ለኣኻ ኣእምሮኻ ከይሕሙኻ ሳልሳይም ከይትኾን፣ ስኢልኻ ሕደጎ እዚኣቶም። ኣየዋፀካ፣ ኣይትኽእሎም። ኣታ ዓይኒ ገዛ ይረአ፣ ዓይኒ ብራ። ኣታ ገዛ ይረአ፣ ዓይኒ ብራ። እንታይ እዩ ገዛኻ? ኣታ እንታይ ትፈልጦ ዶ ጠይቐካ ባይ? እንታይ ትፈልጦ ዶ ጠይቐካ? ካይሮ ከምዚ ካብ ስሩ? ኣታ እንታይ ያው ጽድዮ ጋሪ ነይራ ማለት ብጠ መጽ። ናኸር ነይራ ደይበስ። እዚ ዘጻዕጠ ባይ። ኣይ፣ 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 በለ ናና ኸስልከ፣ ናና ኸንገረኒ። ኣይ፣ ኣታ ኣጃክስ ባይ። እንታይ ኣጃክስ ኸ? ሞያ። ኣታ ቁጽራ ከይልካ 09? ቁጽራማ፣ ኣይ፣ ኣታ ንሽ 09 ሚጥጥ ጌርካ እያስባ። 37 ድያ፣ 38 እያ፣ ዋ። እንታይ 37፣ 37? ጫማ ቁጽራ። ለምንድን ደደብ? ስልክ ቁጽራ እኮ የለካ ኣለኹ። ስልክ ቁጽራ ማ ይፈልጡ እዩ፣ ኣይ። በል፣ እስኻ ንዓ ፖሊስ ጣብያ ክወስደካ እሞ፣ ኣብኡ ባዕሎም ኣይ፣ ኣታ፣ ኣይ፣ ኣታ፣ ኣይ፣ ቢዛኻ፣ ኣይ፣ እርሳስ ጥራሕ እየ ሰሪቐ፣ ባይ። እንታይ እርሳስ? እርሳስ ጥራሕ፣ ሓንቲ እርሳስ ጥራሕ እየ ሰሪቐ፣ ንዓ ፖሊስ እኮ የለካ ኣለኹ። ደደብ፣ ሌባ። ቆልዑት ኮይና እዛ ቀልዲ እዚኣ ብጣዕሚ እያ ደስ በሃልቲ ነይራ፣ ግን እዚ ቆልዓ እዚ ግን ተሓባበሮ በይዛኹም። ናብ ፖሊስ ገለ ወይ ብዛ ጋሪ በበይ ገጻ ከም መጸት መልሰሉ፣ ወይ እዛ ጋሪ ኣልሽኻ ኣበይ ነይሩ ግዛዕ ኣሎ። ዝኾነ ተሓባበሮ ብቻ፣ ዝኾነ ምትሓር ሰብ ምሕጋዝ ሰብ ምዃኑ እኹል ሓግዝዎ ኢኹም። ናይ ሎሚ ደቂ ኣሸንዳ። ባቢ፣ ናይ ኣሸንዳ ባኽ ገዝእ ቅርሺ ሃበኒ። ወይ ኣሸንዳ ኣኺል ድዩ ነይሩ? ኣይ፣ እዚ ግዜ እዚ ደው ዘየብሎ። ክንደይ ቅርሺ እሞ ዘለኪ እዛ ጓለይ? ክዳን 6000፣ ኣተይ ምስ መስርሒኡ 3000፣ ጽፍሪ ምስ ሜክኣፑ 3000። ዋ። ብዙሕ እዩ ቆጺሩ ይውድኦ፣ ግን ንዓኻ እውን ከይቸግረካ ባቢ፣ እቲ ንኣሰ 15,000 ሃበኒ። 15,000 ዋጋ ኩንታል ጣፍ። ናይ ወርሒ ቀለብናስ ኣብ ሓንቲ መዓልቲ ክትፍስዮ። ዋ፣ ኣረ እዛ ጓለይ በስመ ኣብ በሊ። ናብ ውነ ክምልስ በሊ። ክዳን እንተኾነ ናይ እነ ከመይ ዘለ እኒኦ፣ ጻዕዳ ጥልፍታት እኒኦ። መመሪጽ ክትገብሪ። ትኽክል፣ ትኽክል። ተስ፣ ጭፍሪ፣ ኣርቴ፣ ሕሩጭ ወዲ ሕሩጭ ትብልዎ ዝናገጽኩም ትገብሮ፣ እዚ ኣየድሊ። ኣየድሊ። ብሱር የባህልና የመንነትና እዩ። ትኽክል። ሓቂ ክንናገርላ ኣየጥዕመልክን እዩ። ፋሕሻው እዩ ዝገብረክን። ዋይ ባቢዬ፣ እዚ ኩሉ ኣቕሓ ገዚኤንስ ኣነ በይነይ ክቐርብ ማለት ድዩ? እዛ ጓለይ፣ ሰብ ከም ገዝኡ እምበይ ከም ጎረቤቱ ይኾነ። ትኽክል። ሓቆም እዮም ባይዘ ቁም ነገር ናትለን ኣጓላት ማለት ኣሸንዳ ብናዕልክን ጨጉሪ ትገብሮ ተለክን ለጥዕመልክን ኣርቴ ጌርክን ጭፍሪ ተሰሪሕክን ሜክኣፕ ጌርክን ገለ ገለ ማለት ባምቡላታት ኢኽን ትመስላ። ዘና ድንኳን ናብ ቡቲክ ለብላ ባምቡላ ኮፍ ኢልክን ንኣተን ኢኽን ትመስላ። ኣየጥዕመልክን ማርያምን በሊ ጉራ። ወዲ ሓደ ወዲ የጥዕመልክ ተይልክ ማለት እዩ። ፍቅረኛ ክገለ ተኮይኑ ፈርሕ እዩ። ለኣኽ ከይስእን በቃ ፈሪሕክ እምበይ ምንም ይጥዕመልክ ማርያም ላይ ይጥዕመልክ ሜክኣፕ ጌርክን ኣናጩ ኢኽን ትመስላ ደማሙ ማለት እዩ። እስቲ ደቂ ዓበይቲ ምቕጻል ለማ ኣብዚ ኒኣ ቪድዮ ብጣዕሚ እያ ኣስሒቓትና ገሪማትንና። ህዝቢ ትግራይና ለለዎ ኩነታት እያ ትገልጽ። ማትላ እዩ ከምኡ ኮይና ተሰሚዓትኒ። ምንም ክንረዳዳእ ኣይከኣልናይ። ሙዚ ፖለቲካና ሙዚ ናብራ ገለማ ክንስማዕማዕ ኣይከኣልናይ። ንርኣይ ብሓደ ኮይና። ደብረጽዮን ከይተፈን ጋው ከይብለካ። ዋንታ ያይ ደብረጽዮን እኮ እዩ። ፖለቲካ ኣይትዛረብ። ኣንታ ያይ ፖለቲካ ኣይኮነን፣ ደብረጽዮን። ዋንታ ያይ ዋ። ከይትምላ። ኣንታ ያይ ዋ። ከይትምላ። ኣንቅጽ ከይብለካ። ፖለቲካ ክትዛረብ ክትፈል ስቕ በል። እቲ ሃገረ ዝገር ደብረጽዮንስ ያላፍነኒ ብዕራይ ያላፍነኒ እኮ ኢልካ። እቲ ወደይ ሃገረ ዝገሄር ድዩ? እወ። ኣይ ግዜ። ዋይ፣ እሞ እንታይ ደኣ? ካብዚ ኮይንና እኒኦ በቃ ንሕና ዝኾነ ነገር ምንም ክሰምዐና ይኽኣለይ፣ መንግስትና ክሰምዐና ይኽኣለይ፣ በቃ ክናገር ትበልና ክርደና ይኽኣለይ። በቃ ዝኾነ ነገር ትናገር ተልካ ተፈናቐል ነመልስና፣ ከምዚ ኮይና፣ ተፈናቐል ነመልስና፣ ከምኡ እዩ ኮይንና እኒኦ። ለኣየ ከምኡ ኮይና ስምዐትን እዛ ቪድዮ። ስላኻትኩም ከ ደቂ ዓበይቲ ኮመንት። እንታይ እንድንድምን ይኾኑ? መድሃኔ ዓለም። ዋ። ዋ። እንታይ እታ ገስረጥ ተባህላ ዓዚ? ዋ፣ ኣታ ናዚ ዝገደደ ለለ። ኣታ ኾሊስዋ። መድሃኔ ዓለም። እንታይ ኢኻ ምጭዋት ለኻ? ለየለን ወዲእዎ እኮ ኩሉ። እዞም ሰባት እዚኦም ማለት እዩ። ኾነ ዶ ልነገደ ልሓረሰለ ብሱሩ ኢለ። ኾነ ዶ ጣፍ ልገዝእሲ ጣፍ ልመዓልቲ 10 ኩንታል ገለ ለግንሰስ ኣይኽእሎን እዩ። ብሱሩ፣ ብሱሩ፣ ብሱሩ። ኸዚ ቆረጽ ከይትብለኒ። ቴዲ፣ ኣነ እኮ መዓት ግዜ ደጋጊመ ነገረካ። ኣይቆርጽ፣ ኣይቆርጽ፣ በቃ ኣይቆርጽ። ኣቡ ስምዐኒ፣ ትቆርጽ እኒካ ሰብ እኮ ንዓኻ ይጽበ ኣሎ። ኣታ ወዲ ኣይቆርጽ። ክንደይ ግዜ ክነግረካ? ትኬት ቁረጽ ኢልካ ቁርጽኻኒ፣ ሎተሪ ቁረጽ ኢልካ ቁርጽኻኒ። ዝኦም ዝቁረጽ ማለት እኮ ይቐርካ። እኔ ቁረጽ እኮ ነገር የለ። በቃ ሕደገኒ። ኣነ ኣይቆርጽ፣ በቃ ኣይቆርጽ። ዋ። ሃይለ ጋንዮ። በቃ ኖ፣ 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 ሕደገኒ። ኣነ መዓት ግዜ ተዓጊሰካ። በቃ ኣይቆርጽ፣ ኣይቆርጽ፣ ሕደገኒ። ወንድሜ፣ ኻንሻው እኮ ኢኻ። ማለት? ቅራዚ። ኣሆ፣ ኣነ ኸስልም መቢሎ እዩ ኻንሻው ምዃነ። ወይለይ። ኩሉ ተጠቕጢቑ ድዩ ዞ በላሕቲ ነገራት? ኩሉ ተጠቕጢቑ። ጽቡቕ፣ ኣበይ እኒኣ እዛ ትግረዝ? ሓዙለይ። ሓዝ፣ ሓዝ። ኣቡ ግን ትኸደካ ኣላ ኣብረ ዓብድኻ ትዕብደና ኢኻ ኩላ ኣና። ወሓደገና ብኣቡ ከይንዓብደካ ንሕና። ንስኻስ ዓብድኻ ኢኻ ንሕና ከይንዓብድ። ለቅኖ። ዝቆልዓ ከለናስ መብዛሕቴና ምስ ዓቐኻ እንታይ ኢኻ ትኾን ጀሊ ንበሃል ተለናስ ዶክተር፣ ሓኪም፣ ፓይለት ንብል ነርና ቀደም። ኣብዚ ሕዚ ኮይነ ክሓስቦ ተለኹ ግን ዝሕተሱ ከስተኻኽሎ ብቻ እየ ዝደሊ። ምስ ዓቐኹ ሕጉስና ካብ ጭንቀት ልወፀ ሰብ ብቻ ክኾን እየ ዝደሊ። ኩለና፣ ኩለና። ኢልና ተንምነ ነርናስ ሕልምና ክንነብር ዶ ንኾን ኢለ ይሓስብ። የተጋገኻ ይወዲ ዓበይቲ። ኩላትና ኢና ኣብኡ ዶክተር፣ ፓይለት፣ ገለ ገለ ንብል ነርና፣ ግን ልኾነ ካብ ሚእቲ ዝተወሰነ እዩ። ግን ለዝሕ እንታይ እዩ ዋና ነጥቢ ወዲ ዓበይቲ፣ በቲ ለብቲ ዶክተር ኾንካ ፓይለት ኾንካ ህይወት ምቕያር እዩ ዋና ነጥቢ። ህይወትና ንምቕያር ንፅዓር፣ ፈጣርና ጸሎት ንግበር፣ ንፅዓር፣ ህይወትና ንቐይር። ዋና ነጥቢ ህይወትካ ምቕያር። እስቲ ደቂ ዓበይቲ፣ ሓደ ካብ ሓራ መሬት ለወፀ ዜና ንሰምዕ ተለና ድማ ኣብ ዓፋር ዝነበሩ ኣሕዋት ብበዝሒ ነቲ ኩነታት ተረዲኦም ናብ ዓዶም ናብ ህዝቦም ይምለሱ ኣለዉ። ንቀበሎም፣ ኣብ ጎኖም ንኾን፣ ንደግፎም። ብዙሓት ሰባት ካብ ሓራ መሬት ላብ ህዝቢ ላብ ዓዶም ይምለሱ ኣለዉ ይበሃል ኣሎና። ጽቡቕ ዜና እዩ፣ ደስ በሃሊ እዩ። እም ድማ ኣብዚ ከም ትሪእዎ ኣለኹም ድማ 31 መናእሰይ ካብ ሓራ መሬት ተባሂሉ ዝጽዋዕ ሎሚ ኣማስዮም ናብ ዓዶም ትግራይ ብሰላም ኣትዮም። ደስ በሃሊ እዩ። ዜና እዚ ጽቡቕ እዩ፣ ጽቡቕ እዩ፣ ደስ በሃሊ እዩ። ሰላም ኢና ንደሊ ንሕና ብተለብቲ ሰላም ትግራይና ሰላም ክትኾነና ኢና ንደሊ። እስቲ ደቂ ዓበይቲ ካብና ኣንጀሊና ጆሊ ጉዳይ ንኣተልና ድማ ኣብዚ ምስሊ ከም ትሪእዎ ኣለኹም ንኣዲስ ኣበባ መለለይ ዝኾኑ መፍለዪ ዝተነቀሰት እታ ፌመስ ናይ ሆሊውድ ተዋሳኢት፣ ብጣዕሚ ተፈላጢት ናይ ሆሊውድ ተዋሳኢት ዝኾነት እና ና ሰብኣዊ ሓገዛት ድጋፍ ልትፍለጥ ኣንጀሊና ጆሊ ኣብ ሰውነታ ንቅሳታ ካብ ምመላኻዕ ሓሊፉ ትርጉም ሃም ለለዎ ይፍለጥ። ኣንጀሊና ኣብ ነብሳ ዝተነቀሰቶም ምንቃስ ዝጀመረት ቅድሚ ዓመታት እንትኾን፣ ወሰንቲ ዝበለቶም ድማ እቶም ጉዳያት ኣብ ነብሳ ብንቅሳት መልክዕ ኣቐሚጣቶም ትርከብ። ኣንጀሊና ጆሊ ካብ ዝተነቀሰቶም ምልክታት ብምዝጋ ኣእዳዋ ካብ ዝተነቀሰቶም ሓደ ናይ ከተማታት መለለዪ ኮድ ኢሉ ይግነ። እዚ ድማ N9 ዲግሪ 20 E38 450 ልብል ንቅሳት። ናዚ ንቅሳት ትርጉም እዚ ድማ ናይ GPS መፍለዪ እዩ። ኣንጀሊና ጆሊ ብጉዲፈቻ ክተዕብዮም ዝወሰደቶም ብትውልዲ ኢትዮጵያውያን ዝኾኑ እታ ሓንቲ ጓላ ዛህራን ንምስትዋስ ክትብል ሃም ዝተሰርሐቶ ይፍለጥ። ኣንጀሊና ጆሊ ዘመዝግኣቶ ነቂሳቶ ደላ ንዛ ኢትዮጵያዊት ጓላ ዛህራን ደኣ ንምስትዋስ ኢላ ሃም ተነቀሰቶ እዩ። ካበይ ቦታ ሃም ዝወሰደታ ልክ ተስታወሳ ኢላ እዩ። እዚ ቁጽሪ ናይ ኣዲስ ኣበባ ዓለም ለኸ መለለይ ኮድ ክኾን ተሎ፣ ብሊላ ብኻሊእ ገጽ ትረአ ተሎ ድማ እዚ ቁጽሪ እዚ ኣብ ጎጉል እንትልሾ ኣዲስ ኣበባ ካርታ የርእየና። ኣንጀሊና ጆሊ ብተወሳኺ ኣብ ሒቓኣና ኣብ ኣእዳዋ ዝተፈላለዩ ትርጉም ዘለዎም ንቅሳታት ኣቐሚጣ እያ። ስለ እምነትና ስለ መንፈስ ብዝምልከት ዝተጻሕፉ ጥቕስታት ድማ ናይ ደቃ ናይ ውልደት መዓልቲ እና ስም፣ ከምኡ ድማ ዝተፈላለዩ ዓድታት ዝተወሰዱ ብጉዲፈቻ ክተዕብዮም ዝወሰደቶም ንዓዲ መለለይ ኮድ ንቅሳት ይግነዩ። ብዚ መሰረት ድማ ሜይ 13 1940 ልብል ናይ ሮማውያን ቁጽሪ ዘለዎ ንቅሳት ተነቂሳ እያ። እዚ መዓልቲ እዚ ለመላኽት 1950ታት ኣብ እንግሊዝ ጠቅላይ ሚኒስተር ዝነበሩ ዊንስተን ቸርችል ሽካዕ ኸዚ ዝነኛ ተፈላጢ ኮይኑ ዝተናገሩሉ ኣበሃህላ እዩ። ቸርችል ብዕድመ ዕለት ኣንጀሊና ጆሊ ድማ ናብ ኢትዮጵያ መፅያ ከም ኣርቲስት ወሲና ኢትዮጵያ ዝነበራ ፃኒሒት ድማ ምስ ናይ ኣዲስ ኣበባ ቱሪዝም ሚኒስተር ሰላማዊት ካሳ ምስ ናይ ኢትዮጵያ ወጣት ና ዓለም ለኸ ነፃዊ ኢንዱስትሪ ንምስሓብ ንምእታይ ሃም ዝተረዳድኡ እዩ ልገርሎም። ኣብ ጳውሎስ ጠቕላላ ሆስፒታል ድማ ኣትያ ናብ ስራሕ እንቅስቃሴ ኣትያና ኣድላይ ዝኾነ ሓገዝ ድማ ክትገብረሎም ከም ዝኾነት እያ ቃል ኣትያትሎምና። ዝፎቶ ሃም ረኣኹማ እዩ ኣብ ኢዳ ዘለዉ ንቅሳታት ዝቲኣትሎም እዮም። ብምቕጣል ድማ ደቂ ዓበይቲ ላውዝና ሱዳን ጉዳይ ንኣቲ ኣለና። ኤርትራ ምስ ሱዳን ኣብ ዝተፈላለዩ ወታደራዊ ክፍተታት ሓይሊ ባሕሪ፣ ምድሪ፣ ኣየር፣ ተሽከርካርን ክሰርሓ ምዃነን ትማሊ ኣብ ዝነበረ መበል 71 ጽምብል ናይ ሱዳን ዕጥቃዊ ሓይልታት ኣብ ዝነበረ ኣጋጣሚ ላዕለዋይ ኣዛዚ እቲ መሪሕነት ዓብደል ፈታሕ ኣልቡርሃን ኣቐዲሙ ከም ዝሓበረ ተገሊጹ። ኣብቲ ኣጋጣሚ ካብ ገዳርፍ ከሰላ ክሳብ ፖርት ሱዳን ዘሎ ስትራቴጂካዊ ኣገዳስነት ዘለዎም ናይ ሎጂስቲክ ንግድን መስመራት ክልቲአን ሃገራት ኤርትራን ሱዳንን ብሽርክነት ክሰርሓ ኣብ ስምምዕነት ከም ዝበጽሓ ተሓቢሩ። ኣብ ስእሊ ዘለዉ ኣዛዚ ሓይልታት ምብራቓዊ ክፋል ሱዳን ኮማንደር ኣልዛዲን ኣብዱላሂን ምስ ኣብቲ ኣጋጣሚ ዝተረኸበ ኣመሓዳሪ ከሰላ ከምኡውን ኣብዚ ኣሃዱ እንዳ 11 ከቢድ ብረትን ተሳትፎ ካልኦትን ላዕለዋይ ኣዘዝትን ተወከልትን ተረኺቦም ነይሮም። ናስፈታ ንራኹም ናይ ደቂ ዓበይትና ሱዳንና ኤርትራ ስምምዕነት ይገብራ ኣለዋና ሰላም ይገብሮ። ኣብ መደማ ደቂ ዓበይቲ ኣብ ከተማ ሽረ ለጋጠመ ነገር ሬንስታ እዩ። ፖሊስ ከተማ ሽረ እንዳስላሴ ኣብ ጀሪካን ማይ ብምዕሻግ ዘይቲ ኢሉ ብምጭብርባር ክሸይጥ ዝተፈተነ ተጠርጣሪ ውልቀ ሰብ ኣብ ቁፅፅር ዝወዓለ ኮይኑ ህዝቢ ካብ ከምዚ ዝበለ ምጭብርባር ዓርሱ ክሕሉ ኣረጋጊፁ ክገዝእን ሓበሬታ ዝሓበረ ቤት ፅሕፈት ፖሊስ ከተማ ሽረ ኣብ ከተማና ዘሎ ፀገም ፀጥታ ንምፍታሕ ኣብ ጎኒ መሓውር ፀጥታ ኮይኑ ድጋፍ ክገብር ፀዊዑ። ና ኣብ ጀሪካን ማይ መሊኡ ዘይቲ ኢሉ ክሸጥ እዩ ዝደለያ ዝተታሒዙ እኒኦ። ና ኩልና ካብ ከምዞም ዓይነት ሰባት ንጠንቀቕ። እስቲ ላብ ናይ ጉዕሽ ጉዳይ ንኣትልና ደቂ ዓበይቲ። ኣብ ትጥሕል ዘላ መርከብ ዝተሳፈሩ ቅዱማት ነጠፍቲ ማሕበራዊ ሚድያ ጉጅለ ጥልመት ሎሚ ቅነ ብዛዕባ ነበር ኣዛዚ ኣርሚ 15 ጀነራል ጉዕሽ ገብረ ዝውዝዎ ዘለዉ ዘረባታት ፍጹም ሓሶት ፈጠራን እዩ። ጀነራል ጉዕሽ ገብረ ካብ 2 መጋቢት 2017 ዓመተ ምህረት ጀሚሩ ብኣዛዚ ግንባር ምብራቕን ድሓር እውን ብወታደራዊ ኮማንደር ብዝፀሓፎ ደብዳቤ ኣብ እጉድ እዩ ዝርከብ። እዚ እጉድ እዚ እውን ኣይተለዓለን። ይኹን እምበር ከምቲ ነጠፍቲ ማሕበራዊ ሚድያ ጉጅለ ጥልመት ጀነራል ጉዕሽ ብመሰረት ጠለብ ተጋደልቲ ኣርሚ 15 ናብ ሓላፍነት ኣብ ዘስምርሉ ከም ዝተመለሰ ኣምሲሎም ከደናግሩ ተዓዚብና ኣለና። ሰራዊት ኣርሚ 15 ኣብ ህዝባዊ ተልእኾ እዩ ዘሎ። ምስ ጀነራል ጉዕሽ ገብረ ዝገበሮ ኣኼባ ከም ዘየለን ኣብ ውሳነ ኣዛዚ ግርማይ ወታደራዊ ኮማንደር ዝተገበረ ናይ እገዳ ምልዓል ከም ዘየለን ኣረጋጊፀ ኣለኹም። እዚ መን ፖስቱ እኒኦ? ንፋዕቲ ተስፋ እዩ እኒኦ። ተስፋ እዩ ፖስቱ እኒኦና። ደቂ ዓበይቲ ጉዕሽ ናብ ኣርሚ 15 የተመለሰ ሓሰቲ ኣብ ማሕበራዊ ሚድያ ድማ ተመሊሱ ተባሂሉ ድማ ብጣዕሚ ብዙሕ ሰብ ሼር እናገበሮ ነይሩ። እዚ ደቂ ዓበይቲ ብምቕጣል ድማ እዛ ምስሊ ትሪእዋ ኣለኹም ሓፍትና ሕጊ ትረሲዑ ድዩ ባዕላ ኢዳ ክሳብ ትህብ ወይ ድማ ካብ ዓዲ ክሳብ ትጠፍእ ምጽባይ ንምንታይ ኣድለየ? ብፖሊስ ኣብ ቀይዲ ዘይትውዕል። ብፈረንጂ እንድሕር ብገርሂ ሰብ ቀቲልካ ማን ስላይተር ይበሃል። ከምዚ ዝገበረ ድማ ነግላይሴስ ሃርም ብዝብል ወንጀል ይተሓዝ። ብዝኾነ ይኹን ምኽንያት ናይ ሰብ ህይወት ምብልሻው ገበን እዩ። ፈጸምቲ ገበን ብሕጊ ክቕጽዑ ኣለዎም። እዛ ኣብዚ እዚኣ እውን ግቡእ ኣብ ቀይዲ ኣትያ ቅጽዓት ክትረክብ ኣለዋ። እዛ ፎቶ ትሪእዋ ኣለኹም ሓፍትና እያ። ንመሓዛኻ ዝፈልሐ ማይ ደፊእኻ ዶ ኣብ ቲክቶክ ትስዕስዕ ኢኻ? ንጸጋ ብርሃን ሃይለማርያም መሓዛኣ፣ መሓዛኺ ኣብቲ ዓመት ሙሉእ ተኻሪኽን ሕማቕን ጽቡቕን ንዘሕለፍናሉ ገዛ ማይ ውዑይ ካብ ርእሳ ክሳብ እግራ ደፊኣ ኣብ ቲክቶክ ትስዕስዕ ዘለኺ ቆልዓ ዝፈጸምክዮ በደል ጸጺትኪ ናብ ሕጊ ባዕልኺ ኢድኪ ክትህቢ ኣለኪ። ቀልጢፍኪ ተግባራዊ እንተዘይጌርኪ ፍትሒ ክረጋገጽ ስለ ዘሎ መንነትኪ ኣድራሻኽን ክልጥፎ እየ። ግዜኺ ብኣግባቡ ተጠቐምሉ። ብጣዕሚ እዩ ለሐዝን፣ ብጣዕሚ እዩ ለሐዝን። መሓዛ እያ ሃምዘ ቢላ ሙቕ ማይ ኣፍሲሳ ኣበላሻታ እኒኣና። ብጣዕሚ ትግራይ ተኣያ ኮይና ሕጊ ጠፊኡ ኣም ትሪእዎ ኣለኹም። ሰብ ይቐትል ዶ፣ ሰብ ይጥፍእ ኣሎ፣ ሰብ ማይ ይደፍ፣ ሙሉእ ነሳ ማይ ሙቕ ኣፍሲሳትላ፣ እሳ ተተሓዘት እኒኣ። ኣብ ቲክቶክ ትስዕስዕላ፣ ኣሸንዳ ትብላ፣ ትዕንድርላ። ብጣዕሚ እዩ ለሐዝን። እስቲ ደቂ ዓበይቲ ብምቕጣል ድማ ላብዙ ና እዞም ተፈናቐልቲ ኣሕዋትና ንኣቲ ኣለና። ብዕለት 6 እዩ እዚ ነገር እዚ ኣጋጢሙ። ኣብ ከተማ ሽረ እንዳስላሴ ሎሚ 6 ነሓሰ 2019 ዓመተ ምህረት ዝዘነበ ሓያል ዝናብ ኣብ ልዕሊ ንብረት ከቢድ ዕንወት ኣብፂሑ ኣሎ። ብፍላይ ድማ ኣብ ልዕሊ ተመዛበልቲ ምዕራብ ትግራይ ኣብፂሕዎ ዘሎ ዕንወት ብጣዕሚ እዩ ዘሕዝን። ብጣዕሚ እዩ ዘሕዝን። እዚ ቪድዮ ብሓደ ኮይና ንርኢ ደቂ ዓበይቲ። ገቦን ዘይፍለጥ ፍርደኛ ህዝቢ ምዕራብ ዕለት 6/10/2017 ሽረ ሕብረት። ሰማና ሰብ የለን። ኣብ ተሽከርካሪ ወንበር እዮም ዘለዉ። 50,000 ዝኽፈሎ ገዛ ክራይ እዮም ዝቕመጡ ንሶም። ራይዎ ሕብረተሰብና፣ ራይዎ። ራይዎ ኣብ ስድራ ስዋት። ራይዎ መላእ ዓዲ የብሎም ሕብረተሰብ። ራይዎ ህፃውንቲ። ወየ ዝብል ሰብ የለን፣ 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 የለን። ኣታው። ራይዎ፣ ራይዎ፣ ሕብረተሰብ፣ ራይዎ፣ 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 ራይዎ። ራይዎ። እና ምራኹም እዩ ደቂ ዓበይትና፣ እዚ ማይ ሽኻ ቡርኮም እዩ በፂሑ። ህዝብና ኣብ ከቢድ ኩነታት ተፈናቐሉ ኢሉ ግን ዝናብ ወቂዑና። ዝናብ ሃመ ከም ለወቂዑ ትሪኦ ኣለኹም ኢኹም ባዕልኹምና። መንግስቲ እዞም ተፈናቐልቲ እዮም ሓደ ፍትሕ ተትዎም። ኣብዚ ማሕበራዊ ሚድያና ብጣዕሚ ብዙሕ ሰብ እዩ ሼር እናገበረ እናተቃወመ ነይሩ እዚ ጉዳይ እዚ። ብምቕፃል ድማ ደቂ ዓበይትና እዛ ሓፍትና ቢትያና ጉዳይ ንኣቲ ኣለና። ብዛዕባ ናዛ ቆልዓ እዚኣ ብጣዕሚ ብዙሕ ሰብ እዩ ፅሑፍ እናፀሓፈ ነይሩ ኣብዚ ማሕበራዊ ሚድያ። ካብዞም ዝፀሓፉ ፅሑፋት ድማ ለይቲ ሰዓት 6 ተቐቲላ ተረኺባ። ቢትያና ገብረስላሴ ገብረ እግዚኣብሄር ትበሃል። ተምሃሪት ቀዳማይ ዓመት ዩኒቨርሲቲ መቐለ እያ ነይራ። ብዕለት 01 ወርሒ 10 2019 ዓመተ ምህረት ፈተና ውዒላ ካብ መቐለ ናብ ውቕሮ ኣብ ልውስድ መስመር በቲ ዕለት ለይቲ ሰዓት 6 ተቐቲላ ተረኺባ ኣላ። እዛ ለግለግ ጽብቕቲ ሓፍትና እናኣ ንዓኣ ክትወልድ ኣብ ሕርሲ ሞይታታ። ብኽንደይ ፈተና እያ ዓብያ። ምስኣ ዝነበሩ ሰባት ሓደጋ ኣጋጢሙና ብምባል ናብ ውቕሮ ሆስፒታል ሒዞማ ከይዶም ህይወታ ሓሊፉ ስለ ዝነበረ እሶም ኣብ ቀይዲ ሕጊ ኣለዉ። እሳ ሓመዳ ሓመድ ድበ ኣትያ። ሕልማ ጉያ ልፍዓታ ምኽንያት ብዘይተፈለጠ መንገዲ ብቕጽበት ተቐጢፋ ህይወታ ተመንጢላ ኣላ። መንግስተ ሰማያት የዋርስኺ ንኡሰይ። እና እዛ ፎቶ ረኣኹማ ሓፍትና ቢትያና ህፃን ቆልዓ ብጣዕሚ ብዘሕዝን ኩነታት ከቢድ ሕማቕ ዝኾነ መዋቲ እያ ሞይታ። ብዛዕባ ድማ ካሊእ ኢለ ፅሑፍ ዝተፃሓፈ ነይሩ። ቢትያና ገብረስላሴ ትበሃል ጓል 19 ዓመት ንእስቲ ኮይና ኣብ መቐለ ዩኒቨርሲቲ ቀፅሪ ዓዲ ሓቂ ቀዳማይ ዓመት ናይ ዩኒቨርሲቲ ተምሃሪት እያ። ቢትያና ኣዘውቲራ ኣብ እትጥቀመሉ ዘላ ላውንጅ ብዕለት 1 10 ወርሒ 2019 ዓመተ ምህረት ብግምት ሰዓት 1 ምሸት ሰለስተ ደቂ ተባዕትዮን ሓንቲ ጓል ኣንስተይትን ዘለውዎም ናብቲ ኮፍ ኢላትሉ ዝነበረት መፂኦም ምስኣ ኮፍ ኢሎም ከም ዘምሰዩ ስድራ ቢትያና ሓበሬታ ከም ዝረኸቡ ይሕብሩ። እቶም ውልቀ ሰባት ተኻርዮምዋ ብዝነበሩ ቪትዝ ዝዓይነታ ታርጋ ቁፅሪ ኣዲስ ኣበባ B 22898 ዝኾነት መኪና ካብ ዕለት 1 ወርሒ 10 2019 ዓመተ ምህረት ናብ ዕለት 2 ወርሒ 10 2019 ዓመተ ምህረት ዘውግሕ ለይቲ ሰዓት 6 ንቢትያና ናብ ወረዳ 2 ኣውላዕሎ ጣብያ ኣይናለም ማይ ፅዩቕ ዝበሃል ፍሉይ ቦታ ብምውሳድ ኣብ ኣስፋልቲ ኣውፂኦም ቀቲሎማ ብዝብል ፀብፃብ ወላዲ ቢትያና ዝሃቡና ሓበሬታ የመልክት። ነዚ ገበን ፈፂሞም ዝተባሃሉ ተጠርጠርቲ ሰባት ኣይተ ዳንኤል ተስፋሚካኤል ብርሃነ ኣድራሻ ዓዲ እንግሊዝ፣ ኣይተ ዮሃንስ ሓጎስ ተኽለ ሃይማኖት ኣድራሻ ከተማ መቐለ ክፍለ ከተማ ሰሜን ቀበሌ 05 ቀጠና ሰላም፣ ኣይተ ኣቤል ልኡል ምትኩ ክፍለ ከተማ መቐለ ክፍለ ከተማ ዓዲ ሓቂ፣ ራብዓይ ወይዘሮ ሮዛ ቀለም ሃይሉ ኣድራሻ ከተማ መቐለ ክፍለ ከተማ ሓድነት ቀበሌ 17። እዚኦም ኣብ ላዕሊ ስሞም ዝተጠቐሰ ተጠርጠርቲ ግን ምስ ቢትያና ናብ ገረዓልታ እናተጓዓዙ ኣብ ላዕሊ ዝተጠቐሰ ቦታ መኪና ሓደጋ ከም ዘጋጠሞም እዮም ዝገልጹ። ሕዚ ከይዲ ምጽራይ ገበን ኣብ ወረዳ 2 ኣውላዕሎ ቤት ጽሕፈት ፖሊስ ዘሎ ኮይኑ ተጠርጠርቲ ብምኽንያት ዘለዕለዎም ዓቕሚ ከይዲ ምጽራይ ኣጸጋሚ ኮይኑ ከም ዝርከብ፣ በዚ ምኽንያት እውን ናይ ሬሳ ምርመራ ኣብ ግዚኡ ክግበር ከም ዘይተኻእለን ካልእ መረዳእታ እውን ብኣግባቡ ይጻረ ከም ዘየሎን ወላዲ ቢትያና ሓቢሩልና። ግዜ ቆጸሮ መዝገብ ቅትለት ቢትያና እናረኣየ ዝርከብ ወረዳ ቤት ፍርዲ 2 ኣውላዕሎ ቆጸሮ ሎሚ ዕለት 12 2017 ዓመተ ምህረት ሰዓት 4 ቆጸሮ ሂቡ እዩ። ተጠርጠርቲ ድማ ውሓስ መሰልና ምእጋዱ ብኣግባቡ ኣይኮነን ኢሎም ነዚ ጉዳይ ብይግባይ ዝረአ ዘሎ ዞባ ቤት ፍርዲ ዞባ ምብራቕ ድማ ሎሚ ዕለት 8 ወርሒ 12 2019 ዓመተ ምህረት ሰዓት 8 ቆጸሮ ሂቡ ኣሎ። ቤት ጽሕፈት ፖሊስ 2 ኣውላዕሎ ኣብዚ ጉዳይ ግቡእ ምጽራይ ገይሩ ኣብ ዝሓጸረ እዋን መዝገብ ናብ ዝምልከቶ ቤት ጽሕፈት ዓቃቢ ሕጊ ክሕልፍ ንጽውዕ። ፍትሒ ንቢትያና ይኾኖ። ከምኡ ድማ ደቂ ዓበይቲ ብዛዕባ ቢትያና ኣብዚ ማሕበራዊ ሚድያ ብጣዕሚ ብዙሕ ሰብ እዩ ሓሳቡ ርእይቶ እናሃበ ነይሩ፣ ሼር እናገበረ ነይሩ። ካሊእ ብዛዕባ ቢትያና ዝተጻሕፈ ጽሑፍ እኒኦ ብሓደ ኮይና ንሪኦ። ብዛዕባ እቲ ትማሊ ጠቃዕኽዎ ብዛዕባ ሓፍትና ቢትያና ዝተወሰደ ነገር ክብል፣ ሓፍትና ቢትያና ብህይወት ካብ እንስእና 2 ወርሒ ከም ዝገበረት ኣረጋጊጸ ኣለኹ። 2 ወርሒ ገይራ ኢና ካብ ትሞት ቢትያና ሓፍትና፣ ንእስቲ ቢትያና። ኣብዛ ናይ ሓዛ ሓፍትና ጉዳይ ብክልቲኡ ወገን ከሰስትን ተኸሰስትን ክልተ ዝተፈላለዩ ነገራት እዮም ዝለዓሉ። ከሰስቲ ተቐቲላ እያ እንትብሉ፣ ከሰስቲ ድማ መኪና ሓደጋ የጋጢሙናያ ብምባል መርትዖ ኣቕሪቦም ብሕጊ ስለ ዝተተሓዘ ካብዚ ብላዕሊ ሓሳብ ክህብ ኣይደልን። ናብዚ ደቂ ዓበይቲ እዩ ከሰስቲ ተቐቲላ ይብሉ ኣለዉ፣ ተኸሰስቲ ድማ ሓደጋ ገጢሙና እያ ሞይታ እዮም ይብሉ ኣለዉ። እዚ ጉዳይ ቤት ፍርዲ ሒዝዎ እናሃለወ ናብ ትካል ብሰብ ሞያ ሕጊ ዝመጸኒ ሓበሬታ መሰረት ብምግባር ብኸቢድ ድንጋጸ ኣብዚ ፌስቡክ ኣነ ብዝጸሓፍክዎ ዝተደናገርኩምን ዘቐየምኩኹምን ተሃሊኹም ይቕሬታ እናበልኩ ናብ ሎማዓንቲ ውዕሎ መጋበያ ኣብ ጉዳይ ቢትያና ግን ናብ ከተማ ውቕሮ ብምኻድ ብኣካል ተኸታቲለዮ ኣለኹ እሞ ዝርዝር ነዚ ይመስል ነይሩ። ሕዚ እውን ዝኾነ ሰብ ክርድኣለይ ዝደሊ ጉዳይ ሕቶይ ሕቶ ፍትሒ ምዃኑ እዩ። ጉዳይ ተጠርጠርቲ ግዜ ቆጸሮ መዝገብ ዝርኢ ዘሎ ወረዳ 2 ኣውላዕሎ ቤት ፍርዲ ኮይኑ ኣብ ልዕሊ ተጠርጠርቲ ብዝቐረበሎም ናይ ክሲ መሰል ውሕስና ብምኽልኻል ስዒቡ ተጠርጠርቲ ብጠበቖም ኣቢሎም ናብ ዞባ ምብራቕ ማእከል ቤት ፍርዲ ምድብ መጋባእያ ውቕሮ ይግበኣኒ ዝሓተቱ ኮይኖም ነዚ ጉዳይ ዘርኢ ዘሎ ይግበኣኒ ዝሰምዐ ቤት ፍርዲ ብዕለት 8 ወርሒ 12 2017 ዓመተ ምህረት ሰዓት 8 ድሕሪ ቀትሪ ኣብ ዝወዓለ መጋባእያ ናይ መዋቲት ቢትያና ናይ ኣስክሬን ምርመራ ካብ ዓይደር ሪፈራል ሆስፒታል ብፖሊስ ኣቢሉ ዝቐረበ መረዳእታ ቤት ፍርዲ ዝረኣየ ኮይኑ መዝገቡ መርሚሩ ውሳነ ንምሃብ ተለዋጢ ቆጸሮ ንዕለት 16 ወርሒ 12 2017 ዓመተ ምህረት ሂቡ ኣሎ። እና ደቂ ዓበይቲ ከም ረኣኹሞ እዩ ብዛዕባ ናይ ቢታንያ ጉዳይ ገና ኣይተወደአን እኒና። ሓድሽ ነገር ተሃልዩ ብዛዕባ ቢታንያ ኣነ ለ እናተኸታተልኹ እግሪ እግሪ እናሰዓብኩ ከቕርበልኩም ምኾን እዩ ማለት እዩ። ብምቕፃል ለማ ደቂ ዓበይቲ ለውዚ ኣላማጣ ጉዳይ እናኣተለና፣ ፖሊስ ከተማ ኣላማጣ ብድንገት ተፍትሽ ኣብ ዝገበረሉ ኣጋጣሚ፣ ከም ትሪእዎ ኣለኹም ኣብዚ ምስሊ፣ ብትሕቲ ዓራት ተሸፊኑ ክላሽ መሳርሕታት ተገንዩ እኒኦ። እዚ ቪድዮ ከም ትሪእዎ ኣለኹም እዩ ደቂ ዓበይትና። ድንገተኛ ፍተሻ እዩ ገይሩ ፖሊስ ኣላማጣና እዚ ዝመስል መሳርሒ ኣግንዩ እኒኦ። ብጣዕሚ ዝገርም ትግራይ ከም ትሪእዎ ኣለኹም። ዳዕራ እያ ትኸላ ብጣዕሚ ከቢድ እና እዚ ነገር እዚ ሕጋዊ ብለይኮነ ነገር ተሸይጡ ኣብ ሸፋቱ ውዒሉ፣ ብጣዕሚ ሰባት ክጉድእሉ፣ ናብ ዘረፋ ላኻ ኣለኻ ነገራት ይኩዕል ነርና። ጽቡቕ እዩ ፍተሻ ክግበር እኒኦ ባለ። ደቂ ዓበይትና ሎማዓንቲ ፕሮግራምና እዚ መስል ነይሩ። ፕሮግራም ፈትኹም ተስፋ ይገብር። ላይክ፣ ሼር፣ ሰብስክራይብ ገሪኹም ደቂ ዓበይቲ ብጣዕሚ ይፈትኩም፣ ብጣዕሚ ይኸብረለይ። ክብረት ይሃበለይ። ቻው። ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ቻው።